سلام زي خبركم تخاتاتلتنا كما يتولو مباركسنا الساعة زيناتات حزمتكم اللخو مجمرتاكن استزينا بريزيدنت إسياس أفوركي مس بريزيدنت ريبابليك سوماليا حسن شيخ محمودن كالأوتن تراخيبهم إيرتراين زركبهم سدتنياتا تاب مترب إنجليز مويتهم تراخيبهم يوكرين بمتقعت ميسايل روسيا والتدرات زركبهم 57 كم زموتو قالت أمريكا أبلغ لشدوش تمرحة حماس كبيد كسي مسريتان كالأوتن زوب زيناتات حزنا متناكم لنا سناي مكتتال بريزيدنت إسياس أفوركي مس بريزيدنت حسن شيخ محمود ترخيبو غوني وعلى أفريقيا تشاينا بريزيدنت هاجر إيرترا إسياس أفوركي مس مزنو بريزيدنت ريبابليك سوماليا حسن شيخ محمود ترخيبو أفكلتا وقدياتن حفش عزبا معباليتاتنا ملكت زاتيوم كلتيوم مغنات أبتغلت فلوتتاتن متتاونا يوت حيلتاتن زرعي زولو زوانا قرن أفريقيا توكيروم حسب كايرو خلو زمدنا خلتين هاجراتنا بزبر خدر الجانب دياف كسر عموهانم دقيق موم أرقاقيتهم أبو على أفريقيا تشاينا نمستاف بيجن زركب منكستات إيرتران دوب سودانون ركبها كايدوم اللوم لومي 4 مسكرم 2024 بريزيدنت إسياس أفوركي مسوستو قعزل أخو جلن مسمزن بريزيدنت دوب سودان سالفا كير مارياردت تراخيبو أبكلت أوين زبان قداتا توكيرو زاتي لوم متوسعي بريزيدنت إسياس أفوركي مس غازيتا ديلي تشاينا قلمت أجيرو لوم إزباو غازيتا تشاينا مس بريزيدنت إسياس أفوركي فوليك قلم حتات بمكياد كلتيوم وغانات بزعبا زمدنا تشاينا إيرتران كمونا هقراون زبان كونتات عميق ملوات أكايدوم أتناي قلم حتات هواهو محزنتاون موغنين يروم عادشن وانا مقلتي ودب هوحات نلعلي 5 عمتات تاب تقرأي زانزتو محاور حدن حموشته اب عيننا يفرخش علوم اقدم تاون انتقنو تسفا قريتهم دحردكم هوحات سناز غرفة انبسان كتمثل زباوني حنكرات الاخوام كتتكبر كتو خمزي تخل كسواتهم جمير لهم اتن هوحات كاب اب موتا قلاقلو سور سمم بريتوريا كاتيمو نزت حمشوخة حيل هوحات ساقينو نايقدام حيلتات اندا تدقفة تروف هاتياوي وي إمبرياليستيك ناي بحر مونان حلم خسالت نلع لخلت عمت العقم بس قبل زي سنة حيلون انتخونهم نيرترا يداخم يزبولو زي بيتاو كنا تاب كل لام حرق بكيسو كتاورو زي كل وتادراوس على الدماتو قلبيبو لومي أبزع كنكن تشميمو يركب بانصارو دما إيرترا مسومال حيال بوليتيكاون ጸጥታውን ስምምዕ በመختام ደምሳሲ ጂኦፖለቲካዊ ኺላን ክትፈጥር ኪላላ ብዘይ ካዚ ምስ ቻይና ቁጠባዊ ምስ ሩስያ ድማ ጸጥታዊ ዝምድናታት ብምድልዳል ንኽመጽእ ዝኽእል ሓደጋ ብዝግባእ ተዳልያ ትርከብ እምባር ከስ ጉዕዞ 5 ዓመት ንሎሚ ንድሕሪት ተመሊስና ምስ እንግምግሞ ግደፉ እንዳተባህሉ ብወለንቶም ዝኣተዎ ናይ ጥፋት ሕርያ እንሆ ናብ ካልእ ደልሃመት ክወስዶም ጀሚርሎም መድሃኒት ድሕሪ ሞት ከም ዝበሃል ድማ ሓንከርቲ بقرن أفريقيا إنفجن تخلهم حفظ خناتات أنداكسمو أب زخفهم دما CPR اندهابو زخدوا زلو كيادو لعلي كمتي أبكل التشحن حموشتن زي تنغرامي وتيتم دحر موت قبري دحر قبري دحر عصور دما سوبعين نسحان ترايز قبر يسعد تتصاويتكا جيم اوفر تزبايلكا أقو خاطر نفكا نبيتكا مخادم بر دقايق كوسخكا ختجقجق أي تخلني خام ኤርትራውያን ዝርከቦም ስደተኛታት ኣብ መትረብ እንግሊዝ ሞይቶም ተባሂሎም ካብ ፈረንሳ ናብ ብሪጣንያ ካቱ ዝፈተኑ ቆልዑ ዝርከቦም 12 ስደተኛታት ብዘጋጥሞም ሓደጋ ጃልባ ከም ዝሞቱ ሰብ መዚ ፈረንሳ ገሊጾም ዝበዝሓ ካብተን ሓንቲ ነፍሰ ጾር ትርከበን ግዳያት ኤርትራውያን ምዃነን ሓደ ፈረንሳዊ ኣኽባር ሕጊ ተዛሪቦም ብሮክ ለብራስ ንጋዜጠኛታት ኣብ ዝሃቦ መብርሂ 6 ቆልዑ ዝርከበን 10 ደቂ ኣንስትዮ ከም ዝሞታውን ጠቒሱሎም እቶም ቀንዲ ኤርትራዊ መበቆል ዘለዎም ምዃኖም ዝገለጸ ኣኽባር ሕጊ ብንጹር መንነቶም ንምፍላጥ ግን እኹል حبريتا خمزي تأكبا أملكي تلوم أتا مترب إنجليزي تحلت جالبا استاد 77 عنا كم زنبرت 51 كم زدحنون سمز فرنسا حاب يروم اللوم أتا خابكم ما استسرحت زي وحستي جالبا ماكل بحري دحر مسبارا تم سدثنياتات زدحنا مراخبن جلابون قدم ممسن نما كم زاتو تصابت حاب يروم اللوم بمراخبن هليكوبترات نستسنى هوت نايم دحن ساعتات كبر كم زوعلة سمز نايتا أبت خبابي حادقات تركب فرنسا كتما بولون حاب يروم نابت بوتا استوقع عزا ميستر وشت أو قدات تهاجر نسدرا بيت قدات صنعت مناين سراتنياتات تصوان زلو مسكنون قاليصم كلتا خابتم بهوت دحنو 51 سبات ኣብ ጽኑዕ ኩነታት ከም ዘለውን ሚኒስተር ጀራልድ ዳርማኒን ሓቢሩሎም ሓንቲ ካብተን ግዳያት ነፍሰ ጾር ከም ዝነበረት ከንቲባ ከተማ ቦሎን ሱርመር ፍሬድሪክ ካቪለር ንቢቢሲ ገሊጾም እታ ጃልባ ልዕሊ ዓቕማ ጽዒና መንባራን ገለ ክፋላ ከም ዝዓነወን ይዝግለጽ ዘሎም እዚ ሓደጋ ኣብ ዓመት ካብ ዘጋጦም ተመሳሰልቲ ሓደጋታት ተዛዕበዩ ሰብ መዚ ፈረንሳ ጠንቀናይቲ ኣብ ናሽቱ ጀላቡ
ዘጋጥም ዘሎ ሞት ስደተኛታት ፖሊስ ቁጽጽር ዘይግበረሉ ዕዳጋ ዕዮ ብሪጣንያ ምዃኑ ይኸሱ። ሚኒስተር ውሽጣዊ ጉዳያት እቲ ሃገር ከም ዝብሎ እቲ ጸገም ናይ ብሪጣንያ እምበር ናይ ሃገሩ ይኮነን። እቶም ስደተኛታት ናብ ብሪጣንያ ክኣትዉ ዘለዎም ዘይሕለል ድሌቱን ነቲ ካልእ ረቑሒ ብምዃኑ ተራ ኣሰጋገርቲ ክሳብ ክንድቲ ከም ዘይኮነ ሰብ መዚ ፈረንሳ ይገልጽ ኣለዉ። ሰበስልጣን ብሪጣንያ ግን እቲ ጉዳይ ምስ ገበናውያን ኣሰጋገርቲ ዝተሓዝ ምዃኑ ብምጓት መርበባቶም ክስበር ኣሎ ባህልትዮም። ብጀላቡ ዝግበር ዋሕዚ ስደተኛታት መትረብ እንግሊዝ ኣብ ብሪጣንያ ሓደ ካብ ዓበይትን ተነቀፍትን ምዃኑ ይፍለጥ። ብዓቀባውያን ዝምራሕ ዝነበረ መንግስቲ እቲ ሃገር ነቶም በዚ መንገዲ ዝኣትዉ ሓተት ተዕቋ ናብ ሩዋንዳ ንምስጋር ቀጻሊ ፈተነ ይገብሩ ምንባሮም ይዝከር። እዚ ብሰልፊ ዕዮ ዝምራሕ መንግስቲ ነቲ ሚልዮናት ዝወፀን ሕጋዊ ሕልኽልኻት ዘጋጥሞን ውጥን ከም ዘይደፍኣሉ ኣፍሊጡ እዩ። ኣብዚ ዓመት እዚ ጥራይ ላዕሊ 20,000 ስደተኛታት መትረብ እንግሊዝ ብምስጋር ናብ ብሪጣንያ ከም ዝኣተዉ ጸብጻባት ይሕብሩሎም። ዩክሬን በመጥቃዕቲ ሚሳይል ሩስያ ወታደራት ዝርከቦም 51 ሰባት ከም ዝሞቱ ገሊጻ። ሩስያ ኣብ ልዕሊ ዩክሬናዊት ከተማ ፖልታቫ ብዝፈጸመቶ መጥቃዕቲ ሚሳይል ወታደራት ዩክሬን ዝርከቦ ብውሕዱ 51 ሰባት ከም ዝተቐትሉን 271 ሰባት ከም ዝተሃረሙን ዩክሬን ገሊጻ። በቲ መጥቃዕቲ ሚሳይል ህንጻ መሰልጠኒ ማእከል ውትድርናን ሆስፒታልን ከም ዘዕነው እውን ተሓቢሩሎም። ሚኒስትሪ ምክልኻል ዩክሬን እቲ ሚሳይል ቅድሚ ምዕላብ ዋላ እኳ ደወል መጠንቀቕታ እንተተዋሃበ ሰባት ናብ መዕቆቢ ክኣትዉ ግዜ ከም ዘይነበሮም ግን ሓቢሩሎም። ፕሬዚደንት ዩክሬን ቭላዲሚር ዘለንስኪ ነቲ ብሩስያ ዝተፈጸመ መጥቃዕቲ ሓተላ ሩስያ ኢሉ ብምጥቃስ ሩስያ ናይቲ ዝተፈጸመቶ መጥቃዕቲ ዋጋ ክትከፍለሉ ምዃና ፈኪሩሎም። እቲ ፕሬዚደንት ሃገራ ነብሳ ክትከላኸለሉ እትኽእል ተወሳኺ ጸረ ነፈርትን ሚሳይልን ክወሃባ ንፈተውቲ ሃገራት ነቲ ኣብ ኢዳ ዘሎ ነዊሕ ዝውንጨፍ ሚሳይል ክትጥቀመሉ ክፍቀደላ እውን ሓቲቱሎም። ሩስያ ብዛዕባ እቲ ኣብ ልዕሊ ከተማ ፖልታቭ ዝተፈጸመ መጥቃዕቲ ሚሳይል ክሳብ ሕጂ ዝሃበቶ ሪቶ የለን። ኣብ ጥቃቲ ሚሳይል ዝዓለበሉ ከባቢ ዝነበሩ ሰባት ፌኒስትራታት መንበር ኣባይቶም ከም ዝተሰባበረ ንቢቢሲ ሓቢሮም ኣለዉ። ቢቢሲ ተዘራረቦ ወዲ 26 ዓመት ሚኪታ ፔትሮቭ ኣብቲ ወታደራዊ መራኸቢታት ንኽምሃር ቅድሚ 3 ሰሙን ናብ መሰልጠኒ ማእከል ከም ዝተጸንበረ እዩ ዝሕበር። ንሱ እቲ ቀዳማይ መጥቃዕቲ ብኣቆጻጽራ እቲ ከባቢ ሰዓት 9 ንግሆ ከም ዝተፈጸመ ብምግላጽ እቲ ካልኣይ ሚሳይል ድሕሪ 3 ካሊት ኣብ ተመሳሳሊ ቦታ ከም ዝዓለበ ሓቢሩ። ሚኪታ ፔትሮቭ ናብ ደገ ውግያ ወፅኤ እቲ ከባቢ ብትክን ዶሮናን ተዓብሊኹ ነይሩ። ብዙሓት ካብቶም ኣብ ደገ ተኣኪቦም ሽጋራ ዘትክኹ ዝነበሩ ተቐቲሎም እቲ ከባቢ ብደም ይጨቅዩ ሬሳ ፈቐዲ እዩ ነይሩ ኢሉ። ጓል 30 ዓመት ጃና ኩልሾቫ ዋላ እኳ ነቲ ደወል ናይ ሰሓቡ እንተሰማዓቶ ናብቲ ክትዕቀበሉ ትኽእል ቦታ ክትበፅሕ ግን ከም ዘይነበረ እያ ትገለጸ። እታ ወታደር ኮይኑ ኣብ ግንባር አንጻር ወራር ሩስያ ይዋጋእ ከም ዘሎ ብምግላጽ በቲ መጥቃዕቲ ሓያሎ ወታደራት ተቐቲሎም እዮም። ብረስራስ ዝተደበዩ እውን ኣለዉ። ኣንስቲ እዞም ዝተቐትሉ ደገ ገዝአን ኮይነን እውን ክመፅኦን ዝፅበያ ዘለዋ ብምባል እቲ መጥቃዕቲ ስድራ ቤታት ዘዕነወ ከም ዝኾነ እያ ትገለጸ። ባይቶ ዩክሬን ኦሌክሲ ጎንቻሬንኮ መሲ ኣብ ዘካየዶ ቃለ መሕተት ኣብ መንጎ እቲ ደወል መጠንቀቕታ ነቲ ሚሳይል ዝዓለበሉን ናይ ክልተ ፍልልይ ከም ዝነበረ እዩ ዝገልጽ። ብሎ ኣብ ሻድሻይ ደርቢ ኮይንካ ትደወል ሰሚዕካ ኣብ ውሽጢ 2 ደቂቕ ንታሕቲ ምድሪ ዘሎ ዝተሃድመ ክትበጽሕ ዝካል ኣይኮነን ይብል። ሓይሊ ዩክሬን በቲ መጥቃዕቲ ሚሳይል ዝተቐትሉ ወታደራት ከም ዘለዉ ብቴሌግራም ብምግላጽ ነቲ ሓደጋ ንምውጋድ ክንድቲ ዝድለ ተሰሪሑ ድዩ ብምጽራይ መርከም ዘሎ ገሊጹ። ኣመሓዳሪ ዞባ ፖልታቫ ሮኒን ነቲ ብሩስያ ዝተፈጸመ መጥቃዕቲ ሚሳይል ኣደናጋሪን ኣቃጫጭን መጥቃዕቲ ሩስያ ኢሉ ብምግላጽ 15 ሰባት ኣብ ፍርስራስ ምውጻእ ሲኖም ከም ዘለዉ ገሊጹሎም። መጥቃዕቲ ሚሳይል 10 ነዋሕቲ መንበር ኣባይቲ ከም ዘዕነዉ ብምግላጽ ሰራሕተኛታት ኣጥፋእቲ ሓውን ወሃብቲ ቀዳማይ ረድኤት ኣብቲ ቦታ ተረኺቦም ግቦኦም ይሰርሑ ከም ዘለዉ እውን ሓቢሮም። በዓል ፕሬዚደንት ዩክሬን ኦለና ዜሌንስኪ ኣብ ኤክስ ኣብ ዘመሓላለፈቶ መልእኽቲ ነቲ መጥቃዕቲ ትራጀዲ ኢላ ብምግላጽ ሩስያ ናቲ ኣዝዩ ክቡር ነገራት ትወስድ ዘላ ብምባል ዝተሰማ ሓዘን ገሊጻላ። ፕሬዚደንት ኣሜሪካ ጆ ባይደን ብወገኑ ነቲ ሩስያ ዝፈጸመቶ መጥቃዕቲ ብምኹናን እቲ ናይ ፑቲን መጥቃዕቲ ንድዝቢ ንምስባር ዘለዎ ሃቐነይ ዘርኢ ኢሎም። ባይደን ብምስዓብ ኣሜሪካ ጸረ ነፈርትን ሚሳይልን ብምዕጣቕ ኣብ ጎድኒ ህዝቢ ዩክሬን ደው ምባል ክትቅጽሎ እያ ኢሉ። ሚኒስትር ጉዳያት ጀርመን ኣናላና ባርቦክን ብወገኑ ፑቲን ደረት ዘይብሉ ጭካነ ዘለዎ መራሒ ብምባል ገሊጻቶም። ኣሜሪካ ኣብ ልዕሊ 6 መራሕቲ ሓማስ ከቢድ ክሲ መስሪታ። ኣሜሪካ ምስቲ ብ7 ጥቅምቲ 2024 ኣብ ልዕሊ እስራኤል ዝተፈጸመ መጥቃዕቲ ምትእስሳር ኣለዎም ዝበለቶም ያሕያ ሲንዋር ዝርከቦም ሓያሎ መራሕቲ ሓማስ ክሲ ከም ዝመስረተት ተገሊጹ። ክፍሊ ፍትሒ ኣሜሪካ ን6 መራሕቲ ሓማስ ብቅትለት ኣሜሪካውያን ዜጋታት ንግብረ ሽበራውያን ብምምዋልን ካልእን ዝርከቦም 7 ክሲ መስሪታትሎም ከም ዘሎ ገሊጹ። እቲ ክሲ ሓማስ ኣብ ዝሓለፈ 10 ዓመታት ዝፈጸሞ ገበናትን ኣብ ዝሓለፈ ዓመት ኣብ ልዕሊ እስራኤል ዝተፈጸመ ሃንደበታዊ መጥቃዕትን ከም ዘጠቃ
ምጥቃልልን ተፈሊጡሎም ኣሜሪካ ብመንገዲ ክፍለ ፍትሒ ኣብ ልዕሊ መራሕቲ ሓማስ ክስ ክትምስርት እዚ ናይ መጀመርታ ኮይኑ ካብቶም ክስ ተመስሪቶም ዘሎቶም ሰለስተ ቀዲሞም ዝሞትዮም ያሕያ ሲንዋር ግን ኣብቲ ኣብ ጋዛ ዝርከብ ገለ ራእይታት ተሓቢኡ ከም ዘሎ ይግመት ክፍለ ፍትሒ ኣሜሪካ ትማሊ ብቪድዮ ኣብ ዝሃቦ መግለፂ እቶም ክስ ተመስሪታትሎም ዘለው መራሕቲ ሓማስ ንዝሓለፈ 10 ዓመታት ብኣሜሪካውያን ንምቕታልን ፀጥታ ኣሜሪካን ሓደጋ ንምቅላዕን ንግብረ ሽበራውያን ክምውሉ ዝፀንሑ እዮም ኢሉ ገሊፅዎም እቲ መግለፂ ብተወሳኺ ንእስራኤል ንምዕናውን ሰላማውያን ሰባት ንምቕታልን ሓማስ ክመርሑ ዝፀንሑን ዝመርሑ ዘለውን يبل مغلصي نت بشوعته ጥቅምቲ ዝሓለፈ ዓመት ሓማስ ኣብ ልዕሊ እስራኤል ዝፈጸሞ ሃንደበታዊ መጥቃዕቲ ብምጥቃስ ሳረጋውያን ህፃናትን ቀቲሎም ኣብ ልዕሊ ደቂ ኣንስትዮ ፀጥታዊ ዓመፅ ፈጺሞም በላዕቲ ደቂ ተባዕትዮ ቆሪፆም ብምባል ድሕርቲ ኣብ ሆሎኮስት ኣብ ልዕሊ ኣይሁዳውያን ዝተፈጸመ ግፍዒ ተዘኸፈ ፅንተት ስድራቤታት ከም ዝተፈጸመ ኣብሪሁም ሸውዓተ ጥቅምቲ ሓማስ ኣብ ልዕሊ እስራኤል ሃንደበታዊ መጥቃዕቲ ብምፍጻም 1200 ሰባት ከም ዝተቀትሉን 251 بحماس جهود تحزم كم زتوسلون زذكريم تم قالوت بأمريكا كسي تمسرتهم زلو مرحة حماس اسماعيل هانيا مختل حلافات تدراكم في مروان عيسى مرحة حماس أم عربا كما خالد مشعل محمد ديفن علي باراكن يوم اسماعيل هانيا مروان عيسى محمد ديفن كدما أور حبس تفلالي أقات أمتات بإسرائيل كم استغطلو يزقلت كيف لفتحها أمريكا حماس بشوعة تكم تبسفت أو متقعتي 4 قلتن زيغاتات أمريكا 5 تقتلون 10 جهود تحزم كم زتوسلون بمقلاس كابتم جهود تحزم زنبرو ود 23 عامت أمريكاوي إسرائيلاوي هارش جولدبرغ بولين أبز حلف سمون تقتلو كم استرخبه قليصم قتلت هارش جولدبرغ بولين نمرمرو لنا كل تبع طغات حماس سابل الأمريكا استفدت مقف عو قتلتك كم تكبر قبل شبرا إنا نرئو إلوم أتم كتسات باتي قريب اللهم زلو كسي قبنياتات مخانو من تترقاقيسو نحلفت وي نموت كفردو 5 خليز قلت إسرائيل نتبشوعات كم تبع حماس تفتس مهند بتاو متقعتي حنان مفتاين نتم جهوز تتحزونات أن موتان قبل الغزاب سوسرتو وتدرا متقعتي لعلى 14 حسابات كم استقتلوا بحماس محضر منستريت عنا يحبر امباركس زخبركم تخاتلتنا نايز ساعات زي زينا ومساندو نابزي فتسم حدش زيناتات مكتتال سبسكرايب شير لايك كومنت مقباري ترسعيهم سلام